ደራሲ ዜማን ሙዚቀኛን ገጭኦም ነጋሲ ብድሕሪ ሓያሎ ዝተፈላለያ ህቡባት ደርፍታት ኮይኑ ዝዓየየ ዘያማይ እዩ። እውይ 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 እለለይ እለለይ እለይ እለይ እለለለለይ እለለለለይ። እንታይ ይገብረካ ሕጂ? ኢንስፓየር እዩ ዝገብረካ። እስኺ ዶ ትብደሊ፣ እስኺ ዶ ትብደሊ፣ እስኺ ዶ ትብደሊ፣ ኣቲ በዓልቲ ዓቕሊ፣ እስኺ ዶ ትብደሊ፣ ኣቲ ሚልዮኔር ዓቕሊ። እውይ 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 እላሎይ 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 ትመጽእ ኣላ እዚኣ። ወላ ኣብቲ ግጥሚ ድሕሪ ሪእኽዮ፣ ደቂ ሰባት ምስ ዘይንሳነ፣ ሕጊ ኣሎ ይበሃል ብኡ ክንዳነ። ሕጂ ግን ስማዊ እዩ ተቐይሩ። ዓጋቲ የብሉን ወደባት እንተነዲሩ። ኣየናይ ወደባት? ኣየናይ ወደባት? እቲ ትነብሮ ዘለኻ ዓዲ ኣብ ጀርመን ድዩ ኣብ ገለ ገለ ምሽ ኣሎ ሰብ? እቲ ሰብ ኣብኡ ዘሎ ሆን ድሕሪ ደኣ ኢሉ ኣብ ዓዲ እዩ። ኣብ ሳውዝ ኣፍሪካ ዘሎ ሰብ ሆን ድሕሪ ደኣ ኢሉ ዓዱ ስለ ዝኾነ እኳ እዩ ሆ ድብል ዘሎ። ተደልዩ ጎማ ጥቕልል፣ ተደልዩ ገለ እንድዩ ምሽ? ሕጂ ስደት መሪርካ ምሽ ኣሎ፣ ከይፈተኻዮ ከላእ ትሰደድ ዶ ስደት ኣለኹ እንዳልካ ኢኻ ትመጾ እምበር፣ ፈትዩ ዓዲ ጓና ድኸይድ የለን ካብ ዓዱ። ሕጂ ኣብዚ ምስ መጻኻ ኸኣ ትነብሮ ምሽ ኣለኻ፣ ትሪኦ ብየማን ትሪኦ ብጸጋም ትሪኦ እንታይ ይኸውን ኣሎ፣ እንታይ ገለ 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 ኩሉ ነገር ማለት እዩ። ሕጂ በቲ ኣብቲ ኣርቲ ሕጂ ቢልካ ቢልካ ትመጽእ ምሽ፣ እታ ስደት ከኣ ትመጸካ። ኣብ ስደት ኣዴኻ ትናፍቕ፣ ናፊቑ በቲ ገለ ገብር ገለ ገብር ኩሉ ማለት እዩ። ምክንያቱ ንድሕሪ ክትምለስ ትሪኣ ትኽእል ኮንካ እንታይ ኣለካ ዘብኪ? ሓቀይ? ክትምለስ ትኽእል ተኾንካ እንታይ እየ ዘብል ኣለካ? እወ። እወ። ተረዲኻኒ? ኣብዚ ኸድካ ከድካ ግን ከም ዓድኻ የለን። እስኻ ዘያሚኡን ደራፊኡን ንሱ ገጣሚኡን ነዚ ግጥሚ ከንብቦ ከለኹ ኣብቲ እዋን እቲ ከኣ ዝወጸትሉ ብፍላይ ነቲ እዋን ትገልጽ ኮይና ትስምዓኒ። ወላ እውን ኣብቲ መወዳእታ ሽገየ ሽገየ እናፈለጥክዮ እቲ ባህገይ ምለስለይ ሕገይ ድገይ ትብል። ባእሲ ኣሕዋት ይለዓል። ባእሲ ኣሕዋትሲ ተዃሪና ክልቴና ንሳቐ። ባእሲ ኣሕዋት መፍቶ ተበላጺ ዝብል ትሕዝቶታት ኣለዋ። ኣብቲ ሽዑ እዋን ክትዝየም ከላ እንታይ ስምዒት ነይርካ ንዓኻ? እወ፣ ማለትሲ፣ እቲ ባእሲ ኣሕዋትሲ መፍቶ ተበላጺ እወ። ተረዲኽኒ? ኣነ ንስኽን ድሕር ደኣ ኣሕዋት ኮይንና ንባእስ ኣለና። እቲ ናይ ምብላጽ ካራክተር ዘለዎ ከኣ ኣብ መንጎ ይኣቱ ማለት እዩ። ይርድኣኪ ኣሎ? ማእዶ እንዶ እሰርያ ከምዚ ጌርኪ። ምስ ተኣሰረት ከምዚ ከግበርያ ትብተኽ ድያ? ትስበር? ኣይትስበርን። እንድሕር ደኣ ፋሕ ኣቢልካየን ግን እንታይ እየን ኮይነን ዝተርፋ? ካልእ መኾስተሪ መጽያ ትኾስትረን። ትኾስትረን ፋሕፋሕ ኢለን ስለ ዘለዋ ፈኹስ። ፋሕፋሕ ምስ በላ ናብ ጓሓፍ እየን ዝቕየራ። ጎረቤተይ ነጸላ መንደቐይ፣ መናብርተይ ፈታዊ ጽቡቐይ፣ ሰብ ኣሚነ ኣውሒደ ጥንቃቐይ፣ ተቐይመ ከም በዓል ሕማቐይ፣ ተዃሪና ስንክልቴና ንሳቐይ። ዝገርም እዩ ናይ ለብ ዘበን ብጻይ፣ ኣብ ሽሻይካ ሓያል ተቋዳሳይ፣ ኣብ ሽግርካ ድስሕቕ ከም ተጻይ፣ ዘመኻኒ ብዕጻይ ምጻጻይ፣ ባእሲ ኣሕዋት መፍቶ ተበላጻይ። ዑፎየ ብረሪ፣ ዑፎይ ብረሪ፣ ዑፎይ ብረሪ፣ ብዛዕባ ጽባሕ ንገሪ። ጥዑም ነይሩ ፍቕረይ፣ ፍቕረይ ቀደም ጥዑም ነይሩ። ኣውደ ኣመት ቀደም ጥዑም ነይሩ። ጀምዓ ራሕማ ቀደም ጥዑም ነይሩ። ኣታ ሎምስ ኩሉ ሞራል ሰይሩ፣ ወላ ግዜ ከም ሰብ ኣማሪሩ። ምክንያቱ ነቲ ግዜ ትባእሶ እንድሕር ኣለኻ፣ ንሱ ከዓ ይባእሰካ ኣሎ ማለት እዩ። ሕጂ ንሱ እዩ ብሓፂሩ እቲ ግዜ ስታሽ ምንገብረካ እዩ። እወ፣ ከም ቀደሙ የለን ኩነታት። እወ፣ ንዓይሲ ከም ቀደሙ ኣይኮነን። ምክንያቱ ርእዮም ነቶም ኣብኡ ዘለዉ ጀምዓ ኣለዉ፣ ጀምዓ ኣለኒ ድዩ ኣብዚ? የብለይን። ኣውደ ኣመት ኣሎ ድዩ? ስድራ ኣሎ። ሰቲ ኣሲሩ ፈልጥ ድዩ ሰብ ኣብዚ? ሓቀይ ዶ? ከምኡ ዶ ኣይኮናን ዘለና? ጥዑም ነይሩ ትማል ተደናቒ፣ ጥዑም ነይሩ ትማል ተደናቒ፣ ዝሓለፈ ወትሩ ተናፋቒ። ፍቕሪ ነይሩ ብኹሉ ዝለዓል፣ ምስ ተመስገን ብባኒ ክወዓል፣ ምስ ተመስገን ብባኒ ክበዓል፣ ምስ ተመስገን ብባኒ ክበዓል፣ ምስ ተመስገን ብፋታ ክበዓል። ለለይ ሊለይ። ተካል እዋን መለሳ ዘይብላ፣ ተካል እዋን መለሳ ዘይብላ፣ ማይ ካብ ቆፎ እኽሊ እውን ካብ ዒላ፣ ከብዲ ንጉስ ኣእምሮ ጊላ፣ እንቋቑሖ ቀጠልያ ዝሕብራ፣ ጸባ መሪር እታ ጉዕ መቂራ፣ እታ ሓምሓም ንደንጎላ ሴራ፣ ተካል እዋን ናታ ሰብ ጌራ።